ኢየሱስ ጎይታ እዩ። እግዚኣብሔር ይመስገን። ሎም መዓልቲ እግዚኣብሔር ቀሪብልና ዘሎ ቃል፣ ቅድሚ እዚ ዓመት ምውድኡ ምጅማሩ ዝተዋህበኒ ቃል እዩ። ንዓይ ጥራይ ዘይኮነ ድማ ነዛ ማሕበር እንከላይ እተዋህበ ቃል እዩ። እሱ ድማ ምንታይ ይርከብ? ኣብ መዝሙር 27። ኩላህና ካብ ዘለናዮ ክንትስእ ኢና ንኽብሪ ኣምላኽ ኢልና እሞ ነቲ ቃል ከነንብቦ ኢና። ብተኻእለ ቀልጢፈ ክስታይ ክገብሮ ፍርቂ ሰዓት እያ ዘላሃኒ። ክጎይ እየ ማለት እዩ። እግዚኣብሔር ይባረኽ። መዝሙር 27 ኣብ ብሉይ ኪዳን ኣብ ገጽ 549 ኢና ንረኽቦ። ብጎይታ በኢየሱስ ክርስቶስ ስም ከንብቦ እየ። ኩላህና ድማ ምሳይ፣ ኩላትኩም ኣንብቡ ምሳይ። ጎይታ ይባረኽ። መዝሙር 27 ካብ 1፣ ፍቕዲ 1 ስጋዕ መጨረሻ 14 ክንከይድ ኢና። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወድረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ ሰራዊት እኳ እንተዝሰፍር ልበይ ኣይፈርህን እዩ። ኲናት እውን እንተዝለዓለኒ እምነት ኣሎኒ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እዩ እሞ፣ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ ንምምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሎሚ ኸኣ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እየ። ኣብ ድንኳኑ መስዋእትን እልልታ ከቕርብ፣ ንእግዚኣብሔር ክዝምረሉን ክውድሶን እየ። ኦ እግዚኣብሔር፣ ንድምጸይ ስምዓዮ፣ ኣባኻ እምህለል ኣለኹ፣ መሓረኒ እሞ ምለሰለይ። ልበይ ኣብ ክንዳኻ ኮይኑ ንገጸይ ድለይዎ ይብለኒ ኣሎ። ኦ እግዚኣብሔር፣ ንገጽካ እደልዮ እኔኹ። ገጽካ ኣይትሕብኣለይ፣ ንባርያኻ ኣብ ቁጥዓ ኣይትደርብዮ። ንስኻ ረዳተይ ኢኻ እሞ፣ ኦ ኣምላኽ ድሕንነተይ ኣይትጠንጥነንን ኣይትሕደገንን። ኣቦይን እነይን እኳ እንተዝጥንጥኑኒ፣ እግዚኣብሔር ይእርንበኒ እዩ። ኦ እግዚኣብሔር፣ መገድኻ መሃረኒ፣ ብምኽንያት ጸላእተይ ኮታ በታ ቅንዕቲ መገዲ ምርሓኒ። ሓሰውቲ ምስክር፣ ዓመጻ ዘተንፍሱ ሰባት ተላዒሎም እዮም እሞ፣ ንኣደዳ ተጻረርተይ ኣይትሕልፈኒ። ኣየ ለውሃት እግዚኣብሔር ኣብ ምድሪ ህያዋን ከም ዝርእዮ እንተዘይኣምንሲ፣ ብእግዚኣብሔር ተተስፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ። እወ፣ ብእግዚኣብሔር ተስፋ ግበር። ክንጽሊ ኢና። ሃሌሉያ። ሰማይን ምድርን ባሕርን ኣብኡ ዘሎ ኩሉ ዝፈጠርካ እግዚኣብሔር፣ ኣብ ልዕሊ ኩሉ ድማ ምልኪ ዘለካ እግዚኣብሔር፣ ንኹሉ ድማ እትገዝእ ዘለኻ እግዚኣብሔር ንስኻ ኢኻ እሞ ነመስግነካ ኣለና። እግዚኣብሔር ኣምላኽ፣ ብጎይታ በኢየሱስ ክርስቶስ ስም ሎሚ ብመንፈስካ ንስኻ ክትዛረብ፣ እግዚኣብሔር ኣምላኸ፣ ስለ ስምካን ስለ ጽድቅኻን ኢልካ ድማ እግዚኣብሔር ኣብ ህይወትና ክትሰርሕ ክትጅምር፣ ኣብዚ ማሕበር እዚ ህላውነትካ ክትገልጽ ክትጅምር ብክርስቶስ ኢየሱስ ንጽሊ ኣለና። ምምልላስና ኩሉ እግዚኣብሔር ከንቱ ምእንቲ ከይኸውንሲ፣ ብምስትውዓል እግዚኣብሔር ክንስዕበካ፣ ብምስትውዓል ድማ ከነገልግለካ፣ ብምስትውዓል ድማ እግዚኣብሔር ኣብ ቅድሜኻ ክንመላለስ ክትረድኣና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣምላኸ፣ ሓሳብካ ኣብ ልዕሌና ሰናይ እዩ። ሓሳብካ ኣብ ልዕሌና ጽቡቕ እዩ። ብጎይታ ብኢየሱስ ክርስቶስ ስም እግዚኣብሔር ኣምላኸ፣ ነዚ ኣስተውዒልና ድማ ንሕና ከምቲ ዝግባኣና ኮይንና ኣብ ቅድሜኻ ምእንቲ ክንቀርብ ብክርስቶስ ኢየሱስ ክትረድኣና ንጽሊ ኣለና። እግዚኣብሔር ኣምላኸ፣ ከምዚ ባርያኻ ዝበሎ፣ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እሞ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መንከ ዝስንብድ ከም ዝበሎ፣ ንሕና ድማ እዚ እምነት እዚ ኣብ ውሽጥና ተተኺሉ እግዚኣብሔር ብርሃንና ምዃንካ ተረዲእና ክንጎይ ኣብ ቅድሜኻ ሓይሊ ሃበና። ንድኹም ሓይሊ ትህብ፣ ንስኑፍ ድማ ብርትዐ ትውስኽ ንስኻ ኢኻ እሞ እግዚኣብሔር ኣቦ፣ ኣብዚ ዘለና እግዚኣብሔር ኣቦ ንዝደኸመት ሓይሊ ክትባ፣ ንተሓለለት ድማ እግዚኣብሔር ከተበርትዓ፣ ተስፋ ንዝቖረጸት ድማ እግዚኣብሔር ኣቦ ተስፋኣ ክትሕድሶ፣ ብጎይታ ብኢየሱስ ክርስቶስ ስም ንጽሊ ኣለና። ኣብዚ መጨረሻ ዘበን እዚ እግዚኣብሔር ንስኻ ከም ዝደልየና ኮይንና ክንጸንሓካ፣ ተዓጢቕና ምእንቲ ክንጸንሓካ ክትረድኣና። እግዚኣብሔር ኣምላኸ፣ ንርእስና ኣምሊጥና ንብዙሓት ድማ ከነምልጥ ማእታን እግዚኣብሔር ብሓይሊ መንፈስካ ክትበጽሓና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣምላኸ፣ ክንፍለ ክትረድኣና። እግዚኣብሔር ኣምላኸ፣ ብክርስቶስ ኢየሱስ ረዳኢ ኾንካ ክትመጽእ ኣብ ህይወትና ንጽሊ ኣለና። ኩሉ ክብሪ ንስኻ ውሰዶ። እግዚኣብሔር ኣቦ፣ ብጌታ ብኢየሱስ ክርስቶስ ስም ዝቃወም ዘበለ ኩሉ ሓይሊ ጸልማት ዝተሰብረ ይኹን። ኣእምሮና ናብ ካልእ ዝወስድ ነዚ ህያው ቃል ሰሚዕና እግዚኣብሔር ኣቦ ከይንውስኽን ከይንስስንን ዝዋጋእ ዘበለ ሓይሊ ጸልማት ይሰበር። ኩሉ ዕቤት ንስኻ ውሰዶ። ብጎይታ ብኢየሱስ ክርስቶስ ስም ኣሜን። ጎይታ የሱስ ይባርኩም። ኢየሱስ ጎይታ እዩ። ሃሌሉያ። እዚ ቃል ከም ዝረኣናዮ መዝሙር ዳዊት እዩ። ዳዊት ባዕሉ እዩ ዘሚርዎ። እዚ መዝሙር እዚ ክዝምር ከሎ ንጉስ ዳዊት ኣብ ጽቡቕ ኩነታት ጥዒምዎ ተመቺዎ ከም ዘይኮነ ካብቲ ቃል ክንርድኦ ንኽእል ኢና። እግዚኣብሔር ዝሃቦ ተስፋታት ኣብ የሩሳሌም ንእስራኤል ክመርሕ ክነግስ ምዃኑ ተስፋታት ተዋሂብዎ ኣሎ። ግናኸ ቅድሚ እቲ ተስፋታት ንዳዊት ዝመጾ ኩላህና ኣብቲ መጽሓፍ እንተርኢናዮ ስደትን ኣብ በዓቲ ምንባርን ኣብ በረኻ ምንባርን ኣብ ቃልሲ እዩ ነይሩ። እዚ መዝሙር እዚ ክዝምሮ ከሎ ዳዊት ምድሪ ጽልምት ኢልዎ፣ ጸቢብዎ፣ ተሸጊሩ ከሎ እዩ ዝዝምሮ ነይሩ። ግናኸ ኣብ እግዚኣብሔር ተስፋ ከም ዘለዎ፣ ካብ እግዚኣብሔር ድማ እቲ ኩሉ ዝበሎ ነገር ከም ዝመጽኣሉ እናኣመነ፣ ኮንፊደንስ ኣብ ውሽጡ እንዳገበረ እዩ ዝዝምሮ ነይሩ። ክጅምር ከሎ እንድሕር እንታይ ኣርእስቲ ሂበ ዘለኹ? ባህግኻ እንታይ እዩ? ከም ህዝቢ ኣምላኽ፣ ከም ድሑናት ብክርስቶስ ኢየሱስ፣ ባህግና፣ ድሌትና እንታይ እዩ? ባህግኻ እንታይ እዩ? እዚ ናይ ኣምላኽ ሰብዚ እቲ ዝጽበዮ ዘሎ ዓቢ ናይ ንግስነት ቦታ እኳ እናተጸበየ ከሎ፣ ባህጉ ካልእ እዩ ነይሩ። ኣብዚ ቃል ክንሪኦ ኢና ማለት እዩ። ክጅምር ከሎ እንታይ እዩ ዝብል ዘሎ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ከ ድስንብድ? ስምዕዎ ዝብሎ ዘሎ፣ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? ዘፍርህ ነገር ስለ ዝመጾ ነበረ፣ ግን ነቲ ኣብ ውሽጡ ዘሎ ቃል ንመን እዩ ዝዛረብ ዘሎ? ንመን እዩ ዝሓትት ዘሎ ዳዊት እንተኢልና፣ ንነፍሱ እዩ ዝሓታ ዘሎ። ኣቲ ነፍሰይ፣ እግዚኣብሔር ብርሃንክን ምድሓንክን እዩ፣ ካብ መን ደኣ ክትፈርሂ ዘለኺ እዩ ዝብላ ዘሎ። እግዚኣብሔር ሓይሊ ህይወትኪ እዩ፣ ካብ መን ከ ክትስንብዲ? ቃል እግዚኣብሔር ከሎ ኣብ ዮሃንስ 8:12 እንታይ ይብለና? የሱስ ድማ ከምዚ በለ፣ ኣነ ብርሃን ዓለም እየ። እቲ ንዓይ ዝስዕብ ድማ ብብርሃን ይኸይድ እምበር ብጸልማት ኣይከይድን ይብለና። ምስ ክርስቶስ እንድሕር ደኣ ኣሊና፣ ኩሉ ግዜ ዘፍርህ ከባቢና፣ ዘፍርህ ነገር እኳ እንተኾነ፣ ክንዛረቦ ዘለና ሓደ ነገር እዩ። እግዚኣብሔር ብርሃነይን እንታይ እዩ? ምድሓነይን እዩ። ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝሰንብድ? ዘሰንብድ ነገር ክመጻካ ከሎ፣ ዘፍርህ ነገር ክመጻካ ከሎ፣ ከባቢኻ ዘጨንቅ ክኸውን ከሎ፣ ቃላት ኢኻ ክትነግሮ ዘለካ። ልክዕ ዳዊት ድማ ከምኡ እዩ ዝብል ዘሎ። ምናልባት ምስኡ ከባቢ 1500 ዝኾኑ ወታደራት ነይሮም ይኾኑ። ዳዊት ፍልይ ኢሉ እዚ መዝሙር እዚ ክጭነቅ ከሎ፣ እዚ መዝሙር እዚ እዩ ዝዝምሮ ነይሩ። እሱ ጥራይ ጠጠው ኣይበልን። ከም መርሺ ድማ እንታይ ኢሉ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ኣንታ ኣሜን በሉ። ጸላእትኹም ክመጹ ከለዉ፣ ንስኹም ዘይትርድእዎ፣ እግዚኣብሔር ግን እንታይ ይገብሮም? የዛብዖምን ይብትኖምን። ከምኡ ይብሎ፣ ክውሕጡኒ፣ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ባዕሎም ሸተት ኢሎም እንታይ ይኾኑ? ይወድቁ። እሱ ሴፍ ኣይሰደደሎምን። ኲናት ኣይገበረን ኣብ ልዕሊኦም። እግዚኣብሔር ግን ባዕሉ እንታይ ገይሩ? ንጸላእቱ ኣዛቢዕዎም፣ በታቲንዎም። ዳዊት ወዲ እሰይ ድማ ኣብ ዝኾነ ዘበለ ድል ረኸበ ይብለና ቃል ኣምላኽ ክዛረብ ከሎ። እንታይ ረኸበ? ድል፣ ዓወት። መን እዩ ዝዋግኣሉ ነይሩ? መን እዩ ጸላእቱ ዘዛብዓሉ ነይሩ እንተኢልና፣ እግዚኣብሔር እዩ። እምንትኡ ጥራይ እንታይ ይገብር ነይሩ ዳዊት? ኣብ እግዚኣብሔር ይገብር ነይሩ። ንጸላእተይ ኣዛብዖም፣ ንጸላእተይ ድማ በተኖም፣ ማይ ከም ዝብተን በተነለይ እንዳበለ ክዝምር ከሎ ተረዲእዎ፣ ዝረኣዮን ዝጠዓሞን። ኣይጠዓሞን እዩ። እዚ ድማ ንዓና ኣፕላይ ይገብር ኣብዚ ዘበን እዚ። ኣጋንንቲ ብተፈላለየ ተጽዕኖታት ክገብሩካ ከለዉ፣ እግዚኣብሔር ከም ዘዛብዖም ኣሚንካ ብእምነት እንታይ ክትከውን ኣለካ? ጠጠው ክትብል ኣለካ። ኢየሱስ ጎይታ እዩ። ኢየሱስ ኣብ ልዕሊ ኩሉ ጎይታ እዩ። ኣሜን። ክቃወመኒ እኳ ሰራዊት እንተዝሰፍር፣ ልበይ ኣይፈርህን እዩ። ኲናት እውን እንተዝለዓለኒ፣ እምነት ኣለኒ። ከባቢኻ ብጸላእታት እንተተኸበ፣ ጸላኢኻ ሰራዊት እንተሰፈረ፣ ንስኻ ግን ብእግዚኣብሔር እንታይ ግበር? ተኣመኖ። ኲናት እንተዘለዓለልካ፣ እምነት ግበር ኣብ ቅድሚ ኣምላኽ። ኢየሱስ ጎይታ እዩ። ኣሜን። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ድማ ክኽውለኒ፣ ኣብ ከውሑ ድማ ልዕል ከብለኒ እዩ እሞ። ኣታ ትሰምዑ ኣለኹም? ብመዓልቲ ጸበባ እንታይ ክገብረካ እዩ? ኣብ ዳሱ እንታይ ክገብረካ? ሕብእ ከብለካ። ኣብ ውሽጢ ድንኳኑ ድማ እንታይ ክገብረካ? ክኽውለካ። ኣብ ከውሑ ድማ እንታይ ክገብረካ? ኣብ ላዕሊ እንታይ ክገብረካ? ኣብ ናይ ዓወት ቦታ ኮፍ ከብለካ። ኢየሱስ ጎይታ እዩ። እዚ ዓይነት ረድኤት ካብ እግዚኣብሔር ከለዎ፣ ዳዊት ወዲ እሴይ ግን ንጸላእቱ ክጠፍኡ ኣይደለየን፣ ኣይተመነየን። ቀልጢፉ ኣብ የሩሳሌም ኣብቲ ናይ ሳኦል ቦታ ክሰፍር ኣይደለየን። ሓንቲ ነገር ግን ደልዩ። ረእይዎ። ንእግዚኣብሔር ሓንቲ ነገር ለሚነዮ እዩ ሽዑ። እንታይ ትጽበዩ? ጽቡቕ ስራሕ ክወሃቦ ኣይለመነን። ወርቅን ብሩርን ኣይለመነን። ጸላእቱ ክጠፍኡ ኣይለመነን። ነቲ ሳኦል ተቐሚጥዎ ዘሎ መንበር ናይ ንግስነት እውን ኣይለመነን። ሓንቲ ነገር ለሚኑ። ምሳይ ኣለኹም ዶ? ባህግኻ እንታይ እዩ? ኣብዚ እቲ ርእስና ዘሎ ሎሚ መዓልቲ እንታይ ኢኻ ትልምን ዘለኻ? ዳዊት ወዲ እሴይ ግን ሓንቲ ነገር ለሚነዮ ኢሉ። ውቃቤ እግዚኣብሔር ንምርኣይ። ምሳይ ኣለኹም ዶ? ውቃቤ እግዚኣብሔር ንምርኣይ፣ መቕደሱ ንምምርማር፣ ኩሉ ዘመኑ ድማ ኣብ ቤት እግዚኣብሔር ንምንባር ለመነ። ውቃቤ እግዚኣብሔር ንምርኣይ እንታይ ክብል ደልዩ ዳዊት? ውቃቤ እግዚኣብሔር ክንብል ከለና እንታይ ማለት እዩ? ኣብ ዘፍጥረት እቲ ናይ ኣብርሃም ባርያ ንርብቃ ምስ ረኣያ እንታይ ኢልዋ? ርብቃ ድማ ኣዝያ ውቅብቲ ነበረት ይብለና። መልክዕ ናይ ኣምላኽ ክርኢ ዝደሊ ነይሩ ዳዊት። ውቃበ ኣምላኽ፣ ክብሪ ኣምላኽ፣ ኣብ መቕደሱ ምምልላስ፣ ኣብ ህላውነቱ ምህላው እዩ ዝደሊ ነይሩ ዳዊት። ረእይዎ፣ ድልየቱ እንታይ ነይሩ? ውቃበ እግዚኣብሔር ንምርኣይ። ጎይታ የሱስ ይባረክ። ኣብ ጽሑፍ ክንርኢ ኢና። ክዝምሩ ከሎ መዘመርቲ እንታይ ይብሉ ነይሮም? ገጽካሲ ናይ ሓጎስ ጽጋብ ኣለዎ። ንእግዚኣብሔር እንተሪእና ኩሉ ነገር እዩ ዝምለሰልና ኣሕዋተይ። ሓንቲ ነገር ክንልምኖ ዘለና፣ ዳዊት ብምስትውዓል እዩ ዝልምኖ ዘሎ። ንእግዚኣብሔር፣ ውቃበ እግዚኣብሔር እንድሕር ርእዩ ነገራት ኩሉ ከም ዝምለስ ይፈልጥ እዩ። ኩሉ ነገር እዩ ዝምለሰሉ። ክንርኢ ኢና መጽሓፍ ቅዱስ። ጎይታ የሱስ ይባረክ። እዮብ ከማን ክዛረብ ከሎ ብሰማዒት እዝኒ ሰሚዐ ነይረ ብዛዕባኻ ኢሉ። ሕጂ ሎሚ ግን ዓይነይ ሪኣትካ። ብድሕሪኡ ዝበሎ ብቐዳማይ ሲራክ ሓውና እውን ምህሮ ነይሩ። ብድሕሪኡ ኣብ ሓመድን ሓሙኽሽትን ኮይነ እንታይ ይገብር ኣለኹ? ይንሳሕ ኣለኹ ኢሉ። ካልእ ነገር ኣይትልምን ኢኻ። ንእግዚኣብሔር እንተሪኢኻ ካልእ ነገር ኣይትልምን ኢኻ። ያዕቆብ ድማ ዘፍጥረት 32:30 ክዛረብ ከሎ እንታይ ይብለና? ዓይነይ ንእግዚኣብሔር ሪኣቶ እያ እሞ ድሒና ድማ እንታይ ኮነት? ተረፈት ይብለና። ጎይታ የሱስ ይባረክ። ኣብርሃም ኣብ ዘፍጥረት 18:1 ድማ እንታይ ይብለና? ቃል ኣምላኽ ክዛረብ ከሎ ኣብ ደሃሪ መዓልቲ ኣብ ኣፍ ድንኳን ኮፍ ኢሉ ከሎ እግዚኣብሔር ተገልጸሉ። ኣሜን ኣሜን ዶ? ኣብርሃም ውቃበ እግዚኣብሔር ርእዩ፣ ኢሳቅ ድማ ውቃበ እግዚኣብሔር ርእዩ። ኣብ 26 እንተሪእናዮ እግዚኣብሔር ድማ ተራእዮ። ከምቲ ኣቦኻ ናብ ግብጺ ዝወረደ ንስኻ ኣይትውረድ፣ ኣብዛ ምድሪ እዚኣ ደኣ ተቐመጥ ኢልዎ። እግዚኣብሔር ግን እንታይ ገይርዎ? ተራእይዎ። ንያዕቆብ ድማ ተራእይዎ። ነዚኣቶም ስለ ተራእዮም እዮም ህይወቶም እንታይ ኮይኖም? ስጋዕ ሎሚ ኣምላኽ ኣቦና ኣብርሃም፣ ኣምላኽ ኣቦና ይስሐቅ፣ ኣምላኽ ኣቦና ያዕቆብ ኢልና ንጽሊ ዘለና። ንኣምላኽ ርእዮም፣ ኣብዚ ቃል እዚ እዞም ቅዱሳን ርእዮም ዘይተለወጠ ዋላ ሓደ የለን። ሪኦም ውቃበ እግዚኣብሔር እንድሕር ደኣ ርኢና ህይወትና ተለዊጣ ትተርፍ። ኣተሓሳስባና ኩሉ ንእግዚኣብሔር ይመስል። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ ዘጸኣት 33 ሙሴ እንታይ ኢሉ? ኣብ ቅድመይ ሞገስ ረኺብካ ኢልዎ እግዚኣብሔር። ኣብ ኣዒንተይ ብስምካ ክፈልጥካ፣ ኣዒንተይ ድማ ሞገስ ረኺብካ ኢኻ ምስ በሎ፣ ሙሴ ሓንቲ ነገር ለሚኑ። ኣብታ መዓርን ጸባን እተውሕዝ ምድሪ የእትወኒ፣ ዓቢ ኸረን ኣረስትየኒ፣ ስቡሕ ምድሪ ሃበኒ ኢሉ ድዩ? ከተማ ሃበኒ ኢሉ ድዩ? ኖ፣ እንታይ ኢልዎ? በቃ፣ እንታይ ክርኢ እደሊ ኣለኹ ኢልዎ? ክብርኻ ክርኢ ይደሊ ኣለኹ ኢልዎ። ኣታ ኣሜን። ኣታ ይኣትወኩም ኣሎ ድዩ እዚ ቃል? እንታይ ኢና ንልምን ንውዕል ዘለና? ስለምንታይ ኢና ጾም ጸሎት ንወስድ ዘለና? ኣብዚ ምድሪ እዚ ክጥዕመልና ምእንቲ፣ ነገራት ኩሉ ክመቻቻእ፣ ኣብቲ ጸሓይ ዘሎ ነገር ኢና ንጽበ ዘለና። እዞም ዝሓለፉ ናይ ኣምላኽ ጀጋኑ ግን ርእይዎ ዝምነይዎ ዘለዉ ውቃቤ እግዚኣብሔር እዮም ዝጽበዩ፣ ድልምኑ ዘለዉ። እንዳለመኑ ሓሊፎም። ንሕና ድማ ልክዕ ከምኣቶም ክንከውን ናይ እግዚኣብሔር ፍቓድ። ናይ ብሓቂ ውቃቤ እግዚኣብሔር ንድለ። ውቃቤ እግዚኣብሔር እንድሕር ደኣ ርኢኻ ነገራት ኩሉ እዩ ዝምለስ። እንታይ ብእንግሊሽ ከማ እንታይ ኢንካውንተር ምስ ጎይታ ምግባር ማለት እዩ። ጳውሎስ ካብታ ንደማስቆ ዝኸደላ ግዜ ጎይታ ምስ ተገረፎ ተመሊሱ ድሕሪኡ። ኢንፋክት ጎይታ ክጽውዖ ከሎስ እንታይ ኢሉ? ኣይነገሮን ግን ንዕኡ። ነቲ ጸልዩ የዒንቱ ከፍተሉ መንፈስ ቅዱስ ክመልኦ ዝለኣኾ ኣገልጋሊ ኣምላኽሲ፣ እዚ ሰብዚ ኢልዎ፣ ምእንቲ ስመይ ሓሳረ መከራ ክጸግብ እዩ፣ ኣብ ቅድሚ ኣህዛብን ኣብ ቅድሚ እስራኤልን ኢልዎ። ከማ ኮይና ዶ ኣይኮነትን? ኮይና። ስለምንታይ? ገጽ ውቃበ እግዚኣብሔር ምስ ረኣየ ተለዊጡ ተሪፉ። ክንሃርፎ ዘለና ድማ ንሕና ልክዕ ውቃበ እግዚኣብሔር ንምርኣይ። ኢየሱስ ጎይታ እዩ። እስኪ መጽሓፍ ቅዱስ እንዳገንጸልኩም ምሳይ ድማ ሓግዙኒ። ኣብ ሉቃስ 19 ንኺድ። የሱስ ድማ ብያሪኮ ክሓልፍ ከሎ ኢላ ትጅምር። እታ መጀመርያ ቃል ዘላ መን ዝበሃል ሰብኣይ ነይርዋ? መን ዝበሃል ነይሩ? ዘኪዮስ ዝበሃል ሓጺር፣ ኣዝዩ ሓጺር ሰብ ከም ዝነበረ፣ ሓለቓ ተከውቲ ከም ዝነበረ ቃል ኣምላኽ ይነግረና። ሃብታም፣ ቢዚ፣ ኣዝዩ ቢዚ እዩ ነይሩ። ታክስ ዘኽፍል፣ ካስትመራት ካንሸሉ ዝመልኡ ከም ዝነበረ ይገልጸልና ማለት እዩ። ቃል ኣምላኽ ከለኻ ክትግምቶ ከለኻ፣ ግናኸ ንየሱስ ክርእዮ ይደሊ ነበረ። ኣንታ ስምዑኒ፣ ምሳይ ኣለኹም ዲኹም? ፊልጶስ ካብቶም ሃዋርያት ሓደ እንታይ ኢልዎ ንጎይታ? ኣብ ዮሃንስ 14፣ ሓንሳእ ነቦ ኣርእየና እሞ ይኣኽለና ኢልዎ። በቃ፣ ይኣኽለና ኢልዎ። ዘኪዮስ ድማ ንጎይታ ክርእዮ ይደሊ ነበረ። ውቃበ ናይ ጎይታ ክርኢ ይደሊ ነበረ። ብዛዕባኡ ሰሚዑሲ ክርእዮ ይደሊ ነበረ። ግናኸ ኣላፋት ሰባት ስለ ዝስዕብዎ ነበሩ ጎይታ፣ ኣዝዮም 6'2 ዝኾኑ፣ 6'4 ዝኾኑ ቁመቶም፣ ዘኪዮስ ግን መንገዲ ሰኣነ። በዚ ተበለ ንጎይታ ነታ መልክዑ፣ ነቲ ውቃበ ናይ ጎይታ ክርእሲ ክርእዮ ኣይከኣለን። ግና ሓጺር ምዃኑ ከልኪልዎ ድዩ? ኣቱም ሰባት ኣብቲ ከባቢ ተፈልጠ ሃብታም ሰብኣይ እኮ ይብለኩም ዘለኹ። ሃብታም እሞ ኣብ ዓድና ሕሰቡ። ቢል ጌትስ ኣብ ሽባኻ ኮይኑ ሰብ ክርኢ ከሎ ከምኡ ማለት ኮይኑ ልክዕ ናይ ሰብ ኣይኮነ ሰብ ኮደደደደ ከምዚ ቆልዓ ኮደደደደ እንዳበለሲ ናበይ ደይቡ ይብለና ቃል ኣምላኽ? ናብ ሳግላ ደይቡ። ህይወቱ ከም ዝልወጥ ኣይፈለጠን። ናብ ድሕነት ከም ዝመጽእ ኣይፈለጠን። ንዓሌቱን ንጎረባብቱን ንኣዝማዱን ምድሓን ከም ዝኸውን ኣይፈለጠን። ሓንቲ ግን ንሱ ዝበሃላ እንታይ እዩ? ንየሱስ እንታይ ክገብሮ ኣለኒ? ክርእዮ ኣለኒ ኢሉ ወሲንዎ፣ ወዲእዎ በቃ። ልክዕ ኣብታ ሳግላ ምስ በጽሐ፣ ጎይታ ድማ ብኣሽሓት ህዝቢ ተኸቢቡ ክነሱ፣ ብዙሓት ሕሙማት ድሕሪኡ እንዳሰዓቡ ክፍወሱ ክነሱ፣ እዚ ኣብታ እግሪ ሳግላ ክበጽሕ ከሎስ ኣንቃዕሪሩ ጠሚቱ፣ ዘኪዮስ፣ ሎሚ ኣብ ቤትካ ክውዕል ይግብኣኒ እሞ ንዓ ውረድ በሎ ይብለና። ኣሜን ዶ? እንታይ እያ እዛ ኩላ ገይራታ? ውቃበ የሱስ ክርኢ ስለ ዝሃረፈ እምበር፣ እዚ ኩሉ ነገር ኣብ ህይወቱ ከም ዝመጽእ ኣይፈለጠን። ፍርቂ ገንዘቡ ኣካውንት ከም ዝኸይድ እውን ኣይፈለጠን። ንድኻታት ኣርባዕተ ዕጽፊ ከም ዝህብ እውን ኣይፈለጠን። እዚ ኩሉ እዚ መዓስ እዩ? ናይ ጎይታ ነገር፣ በቃ፣ ውቃበ የሱስ ምስ መጸ ህይወት ህይወትካ ነገር ይልወጥ። ኣካውንትካ ተባሕጒጉ እውን ክጠፍእ ይኽእል። እሱ ግን ኣይኮነን ኣገዳሲ። እቲ ኣገዳሲ እንታይ እዩ? እቲ ዕላማ ናይ ኣምላኽ ኣብ ህይወትካ ክፍጸም ከሎ ጥራይ እዩ። ርኢኹሞ? ኣኪቡ ግምጃ ገይሩሉ በቃ። የሱስ ሽዑ እንታይ እዩ? ሰባት እንታይ ኢሉ? ወደረኛታት ጸላእተይ ኣብ ልዕሊኡ ተላዕሉ እሺ፣ እንታይ ኢሎሞ ንዘኪዮስ? ንጎይታ እንታይ ኢሎሞ? ኣብ እንዳ ሓጥእ ከኣ ኣትዩ። በቃ ምስ ተገውቲ ኣትዩ ምስ በሎስ እንታይ ኢልዎ? ዘኪዮስ፣ ዘኪዮስ፣ ወዲ ሰብ ንጥፉኣት ንምድሓን መጺኡ፣ ንስኻ ድማ ነዛ ቤት እዚኣ እንታይ ኮነላ? ምድሓን ኮነላ ኢልዎ። ኣሜን። ኣቱም ውቃበ እግዚኣብሔር ጥራይ ንጠምት በቃ። ንዑ ንህረፎ፣ ኢየሱስ ጎይታ እዩ። ንጳውሎስን ድሕሪ ደማስቆ ካልኣይ ግዜ ጳውሎስ ኢልዎ፣ ከምቲ ኣብ ኢየሩሳሌም ኣብ ቅድሚ ደቂ ይሁዳ ምስክር ዝኾንካለይ፣ ኣብ ሮም ድማ ኣብ ቅድሚ ቀሳር ምስክር ክትኮነለይ ኢኻ እሞ፣ ኣጆኻ ኢሉ ኣብ ቅድሚኡ ድማ እንታይ ገበረ ይብለና? ደው በለ። መን እዩ እታ ደው ኢሉ? የሱስ እኮ እዩ መጺኡ። ተኣሲሩ ከሎስ፣ ኣብ ጭንቀትን ኣብ መከራን ከሎሲ፣ የሱስ ኣጆኻ ክብሎ ኢሉሲ፣ ካብ ሰማይ ካብ ዝፋን ካብ የማን ኣቦ መጺኡስ እንታይ ኢሉ? ኣብ ቅድሚኡ ድማ ደው በለ ይብለና። ትርእይዎ? ውዩ ሞት ሞት ኮይኑ ዘይጥዕሞ። ንሴፍሲ ከምዚ ገይሩ ክሳድ ዝሃበ ጳውሎስ። ስለምንታይ? የሱስ ወዲ ኣምላኽ ሰማይ ምድርን ዝፈጠረ ኣብ ቅድሜኻ ደው ኢሉ ኣጆኻ እንተ ኢልካሲ፣ እቲ ኣጆኻ ዝብል ሓይሊ ካብኡ ዝወጸሲ እንታይ ይገብረካ? ንሞት ከማን ክትደፍር ይገብረካ። ስጋዕ ሞት እሙን እሞ ኣነ ድማ ኣኽሊል ህይወት ክህበካ እየ። ሕጂ ምግላጽ የሱስ ኣብ ቅድሜኻ ደው ምስ በለሲ፣ ዝኾነ ይኹን ኣብዚ ምድሪ ዘሎ፣ ኣብ ትሕቲ ጸሓይ ዘሎ ንዓኻ ኣይንታይኻን እዩ ማለት እዩ። ኣንታ ኢየሱስ ይገለጸልና። ኣሜን። እቲ ካልኣይ ዝበሎ ድማ ውቃበኻ ክርኢ ምስ በለ ደድሕሪኸ መቕደስካ እውን ክምርምር። ነቲ ቃል ኣምላኽ እንታይ ክትገብሮ? ክትምርምር። እሱ ጥራይ ዘይኮነ ድማ እዚ እቲ ቃል ክትምርምር ኢልዎ ዘሎ ናይ ብሓቂ ንእግዚኣብሔር ኣብ ህላውነቱ ኮንካ ንእግዚኣብሔር ምጥያቕ፣ ኢንኳየሪ ይብሎ ኣብቲ እንግሊሽ ክንሪኦ ከለና እንታይ ይብለካ? ትጥይቖ። ኣብ መቕደሱ ኣቲኻስ እንታይ ትገብር? ኩሉ ግዜ ንእግዚኣብሔር እንታይ ትገብሮ? ትጥይቖ፣ ትሓቶ። ኣንታ እግዚኣብሔር፣ እዚኣ ኣይተረድአትንን፣ ክስቶ ሓወይ ኣይደሓነን፣ ጓል ሓትነይ ኣይደሓነትን። ኢየሱስ ጎይታ እዩ። ኣብዚ ክልተ መዓልቲ ጽቡቕ ብስራት ሰሚዐ። ሓንቲ ተጋዳሊት ሓትነይ ኣላ። ሰብኣያ ኣስላማይ እዩ። እቶም ደቃ ብምሉኦም ሕጂ እቲ ገዛሲ ክስታይ ኮይኑ ማለት እዩ። እስልምና ስለ ዘሎ በትኻ። ሕጂ ደዊላሃለይ ብስራት ከኣ ክነግረካ ኢላሃኒ። እታ ሓንቲ ጓለይ ድማ ከማኻ ኮይና ኢላ። እንታይ ትብለት ኢለያ በቃ። ከማኻ ኮይና ኢላስ ተሓጒሳ ከኣ ትነግረኒ ዘላ። እምቧ ውሽጠይሲ ፍንጭሕ። ተረዲእኩም ኣሎ? እግዚኣብሔር ኣብ መቕደሱ ኣቲና፣ ኣብቲ ህላውነቱ፣ ኣብ ቤት መቕደሱ ኣቲና ክንጽሊ ከለና፣ ንሰባት ነቶም ዘይደሓኑ ክንጽሊ ክንሓቶ ከለና፣ ኣድሕኖም ክንብል ከለና እግዚኣብሔር የድሕን። ብምዱብ ግዜኡ ንሳራይ ድማ በጽሓ ዶ ሰሚዕና ኣለና ቃል? ብምዱብ ግዜኡ ይብጽሑ። ኣሜን። ኢየሱስ ጎይታ እዩ። ኣብ ነፍሲ ወከፍ ቤት ብርሃን ክእቱ ይጅምር እግዚኣብሔር። ብርሃኑ ክእቱ ይጅምር። ሽዑ እንታይ ክብሉ ይጅምሩ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ፣ ካብ መን ከ እየ ዝስንብድ ክብሉ ይጅምሩ። ኣሜን። ኢየሱስ ጎይታ እዩ። ስለዚ ኣብ ቤት መቕደሱ ድማ ክምርምር፣ መቕደስካ ድማ ክምርምር፣ ሙሉእ ዕድመይ ኣብ ቤትካ ክነብር ደልየ ኣለኹ። ካልእ ነገር የብሉ። እንታይ ድሌቱ ነይሩ? ኩሉ ግዜ ኣብ ቤት እግዚኣብሔር። ኣታ ንጉስ እኮ እዩ። ድምነዮ ዘሎ ግን ረእይዎ፣ ናይ ካህን ስራሕ። ኢየሱስ ጎይታ እዩ። ሙሉእ ዕድመይ ኣብ ቤትካ ክነብር ደልየ ኣለኹ። እስኪ ኣብ ቆሎሴ 3:11 ነውጽእ ኩላና። 3:1 ባ። ድሌትካ እንታይ እዩ ብኣምላኽ? ደጊም ምስ ክርስቶስ ተንሲእኹም እንተኾንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ እንታይ ግበሩ? እስኪ ድለዩ በሉ ኩልኹም። ድለዩ። ድለዩ። ነቲ ኣብ ላዕሊ ዘሎ ድለዩ። ድሌትካ እንታይ እዩ? እቲ ልብኻ መሊእዎ ዘሎ ድሌት እንታይ እዩ? እዚ ናይ ኣምላኽ ሰብ ዳዊት ኣብዚ ቃል ሎሚ ንምሃሮ ዘለና ውቃበ እግዚኣብሔር ንምርኣይ፣ እግዚኣብሔር ክነብር ደልየ ኣለኹ እዩ ዝብል ዘሎ። ህዝቢ ኣምላኽ ድሌትካ ኣነጽር። ድሌትካ እንታይ እዩ? ኣብ ትሕቲ ፀሓይ ዘሎ ነገር እንድሕር ደኣ ኮይኑ ድሌትካ ሃሳስን ጠፋእን እዩ። ነባሪ ዝኾነ ድሌት ኣብ ውሽጥና ክትከል፣ ድሌትና ነነጽር። ባህግኻ እንታይ እዩ? ሙሉእ ልብኻ ኣውዲቕካሉ ዘለኻ እንታይ እዩ? ልብኻ ዘውደቕካሉ እንታይ እዩ? ሎሚ መንፈስ ኣምላኽ ነዚ ማሕበር እዚ ዝብሎ ዘሎ እዚ እዩ። ልብኻ ኣውዲቕካሉ ዘለኻ እንታይ እዩ? ባህግኻ ኸ ኣብ ምንታይ ተሰሪቱ ዘሎ? ኩሉ ነገር ክሓልፍ እዩ። ኩሉ ነገር ድማ ክበንን እዩ። ኩሉ ነገር ድማ ክጠፍእ እዩ። ድሌትካ ኣብ ምንታይ እዩ ዘሎ? ሓሳብካ ኣብ ምንታይ ይውዕል ኣሎ? ቃል ኣምላኽ እዚኣ ንጽር፣ ዋላ ብኻልእ ቋንቋታት ገይረ ጥራይ ገለመለ ምዝራብ ኣየድልያን። እዚኣ ንጽርቲ እያ። እንታይ እዩ ድሌትና? እዚ ናይ ኣምላኽ ሰብ ዝዓበየ ክብሪ ብምድሪ ኣተሓሳስባ ተዳልዩሉ ከሎ ዝደልዮ ዘሎ ርእይዎ። ድሌቱ ውቃበ እግዚኣብሔር ንምርኣይ፣ መቕደሱ ድማ ንምምርማር፣ ሙሉእ ዕድመይ ድማ ኣብ ቤት እግዚኣብሔር ክነብር እደሊ ኣለኹ እዩ ዝብል ዘሎ። ንሕና ኸ ከም ኣመንቲ፣ ከም ህዝቢ ኣምላኽ ድሌትና ኣብ ምንታይ እዩ ዘሎ? እዚኣ ትሓቶ። እዚኣ ገይሩ ክወርድ እውን ይኽእል እየ። እዚ ኣብ ህይወትና ክድውል ኣለዎ። ሰሚዕና ካብዚ ምስ ወፃና ንርስዖ ነገር ኣይኮነን። ሙሉእ መዓልቲ እናሓስበሉ ነገር እዩ። ኣብ ምንታይ እዩ ድሌትካ ተሰሪቱ ዘሎ? ከም ኣማኒ ኣብዚ ክትብል ከለኻ ብስምዒት ንሂርካ፣ መይቑካ፣ ድሌት ናይ እግዚኣብሔር ክትብል ኣብ ስራሕኻ ክትከይድ ከለኻ፣ ኣብ ጎረባብትኻ ክትከይድ ከለኻ ድሌትካ ይቕየር ዘሎ? ከምቲ ከባቢኻ ዶ ይቕየር ኣሎ? ድሌትካ ዝፍለጥ በዘራርባኻ፣ በካይዳኻ። እንታይ ክትሓስብ ትውዕል ኣሕዋት? እዚ ናይ ኣምላኽ ሰብ ግን ድሌቱ ኣነጺሩ ይነግረና ኣሎ። እምበኣር ድሌትና ኣብ ላዕሊ ዘሎ ሕሰቡ ይብለና ኣሎ። ኣብ ላዕሊ እዩ ዘሎ። ምድራዊ ነገር ኩሉ ክሓልፍ እዩ። ቀሪቡ እዩ ከማን ክሓልፍ ክነግረኩም። ኢየሱስ ጎይታ እዩ። ሎሚ ኸኣ ርእሰይ ኣብቶም ዝኸበቡኒ ጸላእተይ ልዕል ከብል እየ። ኣብ ድንኳኑ መስዋዕቲ ብእልልታ ከቕርብ ንእግዚኣብሔር ክዝምረሉን ክውድሰሉን እየ ምስ በለ፣ "ዎ እግዚኣብሔር ንድምፀይ ስምዓዮ፣ ኣባኻ እምህለል ኣለኹ እሞ መሓረኒ። ዎ እግዚኣብሔር ንድምፀይ ስምዓዮ" ክብል ከሎ ዳዊት ከምዚ ሻላ ኖርማል ኮይኑ ኣይኮነን። "ዎ እግዚኣብሔር ንድምፀይ ዶ ስምዓዮ" ኣይኮነን ዝብል ነይሩ። ኣብ ጸልማት፣ ኣብ ግብ ዝበለ ጸበባ ኣትዩ ከሎ እዩ ንእግዚኣብሔር እንታይ፣ "ዎ እግዚኣብሔር ንድምፀይ ስምዓዮ።" ኣብ ካልኣይ ሳሙኤል እሞ ነውፅእ ኩላህና 22:7 ሜቢ እሱ ክረዳእና ክእል እዩ። ኣብ ዮናስ እውን ክንርኢ ኢና። ብጸበባ ንእግዚኣብሔር ጸዋዕኹ። ኣብ ካልኣይ ሳሙኤል 22:7 እየ ዘንብብ ዘለኹ። ናብ ኣምላኸይ ከኣ ተማህለልኩ፣ ድምፀይ ድማ ካብ መቕደሱ ሰምዐ፣ ገዓረይ እውን ኣብ ኣእዛኑ በጽሐ። ገዓረይ ክብል ከሎ፣ ድምፀይ ድማ ሰምዐ ክብል ከሎስ፣ እግዚኣብሔር ክትምሕረኒ ተደሊኻ ምሓረኒ ድዩ? ግዒሩ እዩ። ግዒሩ ማለት በቲ ዝመጾ መከራ እንታይ ይገብር ነይሩ? ይግዕር እዩ ነይሩ። እንታይ ይገብር ነይሩ? ከምቲ ዮናስ ድማ ኣብ ከብዲ ዓሳ ምስ ኮነ፣ ናብ እግዚኣብሔር የእወኹ፣ እግዚኣብሔር ድማ ካብ መቕደሰይ፣ ካብ መቕደሱ ሰምዐ ክብለና ከሎ፣ ኖርማል ኣይኮነን፣ ግዒሩ ብዝኣተኻዮ፣ ምናልባት ኣብ ሓጢኣት፣ ምናልባት ድማ ንኣምላኽ ባህ ኣብ ዘይብል ነገር እንተሊና፣ ክንግዕር ኣለና እግዚኣብሔር ካብኡ ከውፃና። ምግዓር ማለት፣ ዝከረኩም ድዩ እቲ ወንጌልና ማርቆስ ዘሎ፣ እቲ ዓይነ ስውር ድምፂ ወኻዕታ ምስ ሰምዐ፣ ኣብቲ መንገዲ ከሎ የሱስ ናብ ኢየሩሳሌም እናኸደ ከሎ፣ "እንታይ እታ ድምፂ? እንታይ እታ ድምፂ?" ምስ በሎምሲ፣ "ወዲ ዳዊት፣ የሱስ ወዲ ዳዊት ይሓልፍ ኣሎ" ምስ በልዎ፣ እሳ ዕድሉ ምዃና ተረዲኡ። የሱስ ካልኣይ ግዜ ከም ዘይምለስ በታ መንገዲ እቲኣ ስለ ተረድአ፣ "ወዲ ዳዊት መሓረኒ፣ ወዲ ዳዊት መሓረኒ" ክብል ጀመረ። እቶም ሰባት እንታይ በልዎ ይብለና? ገሰጽዎ፣ "ስቕ በል" በልዎ ይብለና። እሱ ግን ጠጠው ኢሉ ድዩ? ግዒሩ ይብለና፣ ጨደረ ይብለና። ምጭዳር ማለት እንታይ እዩ? "መሓረኒ፣ መሓረኒ ወዲ ዳዊት" ምስ በለስ፣ ልቢ የሱስ ኣይከኣለን። ጠጠው ኢሉስ ጸውዕዎ ኢልዎ። ሕጂ እዚ ክብል ከሎ ዳዊት፣ ድምፀይ ናባኻ የልዕል ኣለኹ ክብል ከሎ፣ ከም ስቕ ኢሉ ይኾነ ዝዛረቡ ነይሩ። ይግዕር እዩ ነይሩ ናብ እግዚኣብሔር። እግዚኣብሔር ድማ ይሰምዖ። ኢየሱስ ጎይታ እዩ። ሓደ ግዜ ከባቢ 77፣ 78 ክኸውን እዩ፣ ኣስመራ ተኸቢባ ከላ፣ ናተይ ንእሽተይ ታሪክ ክነግረኩም ማለት እዩ። ንምንታይ ከም ንግዕር ከዓ ንፈልጥ ምእንቲ ንሕና። ንሕና ዓዲ ኢና ሃዲምና ነርና። ሽዑ ዝነበርኩም እቶም ንኣሽቱ እኮ ብዙሕ ኣይዝክርዎን እዮም። ኣስመራ ተኸቢባ ጸልማት እያ ነይራ ኣስመራ። ዳርጋ ስቤዛ ከቢሩ ኩሉ ነገር ክፉእ ነይሩ። ነስመራ ካብ ዓድና ክትከይስ ብእግሪ ኢኻ ትኸይድ፣ መኪና የለዋን። ሕጂ ፋዘር ክበጽሓና ናይ መንግስቲ ሰራሕተኛ ስለ ዝኾነ ኣስመራ እዩ ዝመጽኡ፣ ንዓድና ክርእየና መጺኡ ማለት እዩ ንዓና። ሕጂ ምስ ረኣየና ሓደ ሰሙን ርኢና ክኸይድ፣ ለይቲ ኢኻ ትኸይድ፣ ጸሓይ ምእንቲ ከየርክበካ ኣብቲ ሓማሴን ላዕሊ ምስ በጻሕኻ፣ እንዳ ለይቲ ሰዓት 2 ገለ ግብ በለ ጸልማት ከሎ፣ ሕጂ ማዘር እንታይ ትብሎ፣ ከባቢ ወዲ 10 ዓመት ክኸውን እየ ነይረ ኣነ ሽዑ፣ እንታይ ትብሎ፣ ከድካ ነቦኻ ጨና ክትኮኖስ ኢላስ ጥሕኒ ንእሽቶ ኣሸኪማኒ፣ እኽሊ ኸኣ የለን ኣብቲ እዋን እቲ ኣስመራ። ሕጂ ጥሕኒ ማለት ዓቢ ነገር እዩ ሽዑ። ጥሕኒ ተሸኪመስ ንፋዘር እንታይ ክኾኖ እየ ግን? ጨና ክኾኖ። ጨና ክኾኖ ማለት እቲ መደብ ነስመራ ክኸይድ ኣይኮነን እቲ ዕላማ። ፍርቂ መንገዲ ባጺሐዮስ እንታይ ክገብር? ክምለስ ምስ ረፈደ ጸሓይ ማለት እዩ። ሕጂ ንኸይድ፣ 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 ግብ ዝበለ ጸልማት እዩ። ኣነ ፈጥፈጥ ዝብእስ ምንጥለን እንደኸውን እንዳበልኩ እየ ዝኸይድ ዘለኹ። እግሩ እግሩ እየ ዝኸይድ ዘለኹ ከምዚ እንዳበልኩ፣ ኣጋጣሚ ኣብ ቃራና መንገድስ ሓደ ሰብኣይ ድማ ነስመራ ዝኸይስ ዕሕ ገለ እዩ ዝበሃል ኣብቲ ዓድና። እዚ ሕጂ ሰብ ኣሎ ማለት እዩ። ደርጓዕጓዕ ምሰል ሰላም፣ ሰላም፣ ሰላም ተባሃሉ ክልቲኦም። ደሓን ናበይ ደኣ? ነስመራ። ዋ፣ ኣነስ ነስመራ እንዴ? እዚ ቆልዓ ደኣ ጨና ክኾነኒ እምበር እሞ ይመለስ ይብሉ ክልቲኦም። ዋ። ኣነ ከምኡ ከለኹ ፈሪሐ ዘለኹ። ፈጥፈጥ እየ ዘለኹ፣ ፈጥፈጥ እየ ዘለኹ። ዝብን ገለ ከኣ ኣሎ ኣብቲ ከባቢ። ሕጂ፣ ዋ፣ ኣስመራ ከኣ ኣነ ከኣ ኣይትረኣየኒ ኣላ። ሕጂ፣ ዋ፣ እሞ ይመለስ። ገለ ይበሃሉ ኣይርእዩን እዮም። በርኪ ከምዚ ምዚ ኣይትብል። ጸልማት ሲ ኣይትረኣየኒ እናደላ ከምዚ ኢልካ። ድምፂ ጥራይ ኢኻ ትሰምዕ። ዮሴፍ ገለ ይብለኒ። ኢሉ። ሃታ ረፂት ኢሉ። ሕጂ በዛ መጻንያ ትፈልጣ ኢኻ፣ ተመለስ ይብለኒ። ናይ ልቡ ድዩ? ሕጂ ኪድ ኢለ ኣነ ሓደ ኣርባዕተ ስጉምቲ ሓሙሽተ ምስ ኮና ነዛ ምድሪ ኣነቓኒቐያ ብኣውያት። ስምዑ ዶ ኣለኹም? ታኸታ ገለለኒ። እምቧ። ና ብለኒ ሳብ ጥቕዮ ዘለኹ ኣነ ውጥፍ ኢለ እዮ። ታኸራ ብለኒ። ኣይርእየኒ ኢኻ፣ እቲ ናተይ ገጽ ክርኢ ይኽእል እዩ ኩሉ፣ ዋላ ይንባዕኹም እኮ። ኣውያት የነቓኒቐ ማለት እዩ። ንዓና ኢለ ነስመራይ፣ ተሃጊኻ ጸሊኤ እያ ነይረ ኣነ፣ ነስመራይ ከይደ ማለት እዩ። ትሪእዎ ኣለኹም? ነስመራ ንምኻድ ብጥበብ ብልሕታት ከምዚ ካብ ገበርኩሲ፣ ንሰማያዊ ነገር ገዳ ክንደይ ዘይንጣበብ ደኣ። ግዒሩ ክብለና ከሎ እምበኣር እንታይ ገይሩ ማለት እዩ? ብዘለዎ ናብ እግዚኣብሔር እንታይ ገይሩ? የእውዩ። ሕጂ እዚ ብዛዕባ ጥፍኣት ኣዝማድናን ዓሌትናን ማዕረ ክንደይ ኢና ንግዕር? ናብቲ ቁም ነገር ክንከይድ። ሕጂ እግዚኣብሔር ድምፀይ ናባኻ የልዕል ኣለኹ ከሎ ዳዊት ከምዚ ኖርማል ድምፂ ጌርና ኣይንሕሰቦ። ገዓረ፣ ከምታ ሳሙኤል ትብላ ዘላ ግዒሩ። እግዚኣብሔር ከኣ እንታይ ገይርዎ? ሰሚዕዎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ልበይ ኣክንዳኻ ኮይኑ ንገጸይ ድለይዎ ይብለኒ ኣሎ። እዋይ፣ እዚኣስ ኣስተንቲንኩም ማለት ትፈልጡ? ልቢ ዳዊት እኮ እዩ። እንታይ ይብል ኣሎ? ኣክንዲ እግዚኣብሔር ኮይኑሲ ንገጽ እግዚኣብሔርስ ንድለዮ ይብል ኣሎ እቲ ልቢ። ልበይ ኣክንዳኻ ኮይኑ ንገጸይ ድለይዎ ይብለኒ ኣሎ። ወእግዚኣብሔር ንገጽካ እደልዮ ኣለኹ፣ ገጽካ ኣይትሕብኣለይ፣ ንባርያኻ ብቁጥዓ ኣይትደርብዮ። ንስኻ ረዳተይ ኢኻ እሞ፣ ወኣምላኽ ድሕንነተይ ኢልዎ ሽዑ፣ ኣይትደርብየኒ፣ ኣይትጠንጥነንን ኣይትሕለፈንን ኣይትሕደገንን ኢልዎ። ኣቦይን እነይን እኳ እንተጠንጠኑኒ፣ እግዚኣብሔር ግን እንታይ ይገብረኒ? ይእርመኒ። ኢየሱስ ጎይታ እዩ። ኣብ ሰብ እንተተወኪልካ፣ ኣብ ትሕቲ ፀሓይ ዘሎ ነገር እንተተወኪልካ፣ ኣብ ገንዘብካ እንተተወኪልካ፣ ኣብ ምህሮኻ እንተተወኪልካ፣ ሓደ መዓልቲ እንታይ ክገብረካ እዩ? ፍንቅቕ ኢሉ ገዲፍካ ከይዱ። እግዚኣብሔር እንተተወኪልካዮ ግን እንታይ ክገብረካ እዩ? ኩሉ ግዜ ክእርንበካ እዩ። ኣሜን ዶ? ርኢኹም ዶ? ገጽ እግዚኣብሔር ምድላይ ከመይ ኢልካ ኢኻ ትደልዮ? ብጾም፣ ብጸሎት፣ ንእግዚኣብሔር ገጹ እንታይ ትገብሮ? ትደልዮ። እስራኤል ብምሉኡ ድማ ንእግዚኣብሔር ገጽ ክደሊ ተኣከበ ይብለና። ኢዮሳፍጥ ድማ ካብ ሶርያ ብዙሕ ሰራዊት ይመጻካ ኣሎ ምስ ሰምዐ ይብለና ቃል ኣምላኽ። ፈርሀ እሞ ናብ ቤት መቕደስ ከይዱስ ገጽ እግዚኣብሔር ደለየ። እግዚኣብሔር ከኣ እንታይ ኢልዎ? መልሲ ኣምጺእሉ። ዎ ሰብ ይሁዳ፣ ኣታ ንጉስ ኢዮሳፍጥ ኣይትፍራህ፣ እዚ ውግእ እዚ ናተይ እዩ ኢልዎ። ንስኻ ግን ደው ኢልካ ክትርኢ ኢኻ ኢልዎ። ኢየሱስ ጎይታ እዩ። ኣሜን። ኢየሱስ ኣብ ልዕሊ ኩሉ ጎይታ እዩ። ሃሌሉያ። ኣብ ካልኣይ ዜና ኩላህና ንፈልጦ 7:14 እንታይ ይብለና ቃል ኣምላኽ? ኣብኡ ኣለና ድሓን። እቲ ብስመይ እተሰመየ ህዝበይ ትሕት እንተበለ፣ እንተለመነ፣ ደድሕሪኣ እንታይ ትብል? እስከ ዓው ኢልኩም፣ ገጸይ ድማ እንተደለየ። እቲ ብድሕሪኡ ዘሎ ሪዛልት ከኣ ኩላህና ንፈልጦ ኢና። ነገራት ኩሉ ኣብ ህይወትካ፣ ኣብ ሃገርካ ከይተረፈ ይፍወስ። እግዚኣብሔር ይባረክ። ኢየሱስ ጎይታ እዩ። ወእግዚኣብሔር መገድታትካ መሃረኒ፣ ብምኽንያት ጸላእተይ ኮታ በታ ቅንዕቲ መገዲ ምርሓኒ። ሓሰውቲ ምስክር፣ ዓመጻ ዘተንፍሱ ሰባት ተላዒሎምኒ እዮም እሞ፣ ንኣደዳ ተጻረርተይ ኣይትሕልፈኒ። ሽዑ እንታይ ኢሉ? ኣየ ለውሃት እግዚኣብሔር ኣብ ምድሪ ህያዋን ከም ዝርእዮ እንተ ዘይኣምንሲ ኢሉ። ሽዑ ሕቶ እዩ ዝቐርብ ዘሎ። ሕጂ ድማ ርእይዎ። ኣየ ለውሃት እግዚኣብሔር ኣብ ምድሪ ህያዋን ከም ዝርእዮ እንተ ዘይኣምንሲ፣ እምነት እንተ ዘይህልወኒ ነይሩስ፣ እዚ ዝረኽበኒ ዘሎ መከራ ኩሉስ ኣብ ምንታይ በጽሓኒ እዩ ዝብል ዘሎ። ግና እንታይ ይብል ኣሎ እሱ? ኣየ ለውሃት እግዚኣብሔር ኣብ ምድሪ ህያዋን ከም ዝርእዮ እንተ ዘይኣምንሲ፣ ብእግዚኣብሔር ተተስፎ፣ በርትዕ፣ ቀጥ በል፣ ኣጆኻ፣ ብእግዚኣብሔር ተስፋ ግበር ኢሉ። ሽዑ ንመን እዩ ዝዛረብ ዘሎ ዳዊት? ንርእሱ እኮ እዩ። ነታ ነፍሲ እዚ ብእግዚኣብሔር ተተስፎ፣ ልብኻ ቀጥ ይበል፣ ኣጆኻ፣ ብእግዚኣብሔር ተስፋ ግበር እንዳበለ እንታይ ይገብራ? የበርትዓ። ኢየሱስ ጎይታ እዩ። ብእግዚኣብሔር ተስፋ ንግበር። ኣሜን። ብእግዚኣብሔር ድማ ንተኣመን። ብእግዚኣብሔር ድማ ንወከል። ኣሕዋተይ፣ ኣብ ኣምላኽ ዝውከል ኣይሓፍርን እዩ። ኣሜን። ኢየሱስ ጎይታ።